ሰላም፣ ከመይ ቀኒኹም ክቡራት ተዓዘብትና? ከም መቐጸልታ ንዝሓለፈ ሳምንታት ዝጀመርናዮ መደብ ሎሚ እውን ክንቅጽል ኢና። ከም ወትሩ ናይ ሎሚ ዕዱምና እውን መምህር ኣቤል ኣብርሃ እዩ። ንሎሚ ፍልይ ዝበለ ኣርእስቲ ክነልዕል ክንፍትን ኢና። ኣቤል፣ ደጊመ ደጋጊመ ምስጋና ከብጽሓልካ እፈቱ። ሎሚ ከምቲ ዝሓለፈ ሰሙን ቃል ዝኣተናዮ ምስ ተዓዘብትና ኮምፎርት ዞን ዝብል ኣርእስቲ ክነልዕል ኢና። ብመጀመርያ ብቋንቋና ንስፍሕ ዝበለ ሕብረተሰብና ክርዳእ ዝኽእል ትርጉሙ እንታይ ማለት እዩ ኮምፎርት ዞን፣ እንታይ ዓይነት ኩነተ ኣእምሮ እዩ? ዳሕራይ ናብ ካልእ ሕቶታት ክንሰግር። እቲ ኮምፎርት ዞን ክንትርጉሞ ከለና ኣብ መጽሓፈይ እውን ጠቒሰዮ ኣለኹ፣ ምቹእ ውሻጠ ኢለ እየ ተተርጒመዮ ዘለኹ ኣነ። ምቹእ ውሻጠ። ሕጂ እንታይ እዩ፣ ብቐዳማይ ምስ ስትረስ ቁሩብ ተናኺፈ እየ ነይረ መስለኒ። ሕጂ ኣብ ህይወትና፣ ህይወትና በቲ ዝለመድናዮ ርዒምና ክንከይድ ኢና ንመርጽ። ለውጥስ ብዙሕ ግዜ የሸቑርረና እዩ። ንለውጢ ቅሩባት ኣይንኸውንን ኢና ብዙሕ ግዜ። ኣብቲ ዝረዓምናዮ፣ ኣብቲ ዝለመድናዮ፣ ኣብኡ ኢና ከነኹድድ ንመርጽ ማለት እዩ። ኣብኡ ኢና ከነብል ንመርጽ። ግን ህይወት ከምኡ ኣይኮነን። ህይወት ቀጻላይ እዩ፣ ኮንቲኒወስ እዩ። ዲስኮንቲኒቲ ዝበሃል የለን ማለት እዩ። ካብ ሓደ መድረኽ ናብ ካልእ መድረኽ ትሰግር፣ ካብ ሓደ ፌዝ ናብ ካልእ ፌዝ ትሰግር። ስለዚ ኣብዚ ጉዕዞ ህይወትካ ኩሉ ግዜ ለውጢ ከም ዘሎ ክትኣምን ክትኽእል ኣለካ ማለት እዩ። ሕጂ ካብኡ ዝተበገሰ እዩ ሕጂ እቲ ምቹእ ውሻጠ ወይ ድማ እቲ ኮምፎርት ዞን ዝበሃል ናይ ሳይኮሎጂ ብሂል ኣበሃህላ እዩ። ሕጂ እንታይ ንምግላጽ እዩ እዚ ዝዓለመ እዩ እዚ? ለውጢ ዘሸቑርረና እንድሕር ደኣ ኮይኑ፣ ኣብቲ ዝለመድናዮ ነገር ኣብኡ እንድሕር ክንውሰን ኮይንና፣ ኣብ ሓደ በዓቲ ነገር ተሸጒጥና ኣለና ማለት እዩ። ካብቲ ከባቢና ወይ ድማ ካብቲ ተሸጒጥናሉ ዘለና ነገራት ክንወጽእ ኣይንደልን ኢና። ስለምንታይ? ክንወጽእ እንድሕር ንፍትን ኣሊና ኮይንና፣ ፍርሒ ክስምዓና ይኽእል፣ ውድቀት ክስምዓና ይኽእል፣ ክሳራ ክስምዓና ይኽእል፣ ናይ ጥዕና ምምዝባል ክስምዓና ይኽእል፣ ምጥፋሽ ብቁጠባ ክስምዓና ይኽእል፣ ወይ ሰባት እውን እንታይ ይብሉኒ ይኸውን ከምዚ እንተገይረ እውን ክንብል ንኽእል ማለት እዩ። ስለዚ እዚ እንታይ ይፈጥረልና? ስትረስ ይፈጥረልና። ስትረስ ይፈጥረልና፣ ቴንሽን ይፈጥረልና ማለት እዩ። ወጥሪ ይፈጥረልና ማለት እዩ። ስለዚ ካብ ዝውጠር ኣብ ዘለኽዎ ምንባር ይሕሸኒ ዝብል፣ እንታይ ክትብሎ ነማዕብል ማለት እዩ ዝብል ስምዒት ኣብ ውሽጥና ይህልወና ማለት እዩ። ስለዚ እተን ቀቁሩብ ንረኸበን ንዐን ጥራይ እንታይ እንዳለቐምና ጥራይ ክንነብር ንመርጽ ማለት እዩ። ካልኦት ኪኖት መጋረጃ ዝረኣዩና ምዕባሌታት፣ ኪኖት መጋረጃ ዝረኣዩና ዕቤታት የለውን ማለት እዩ። ምኽንያቱ ኣይረኣዩናን እዮም ንዓና፣ ወይ እንተተረኣዩና እውን ክንበጽሖም ድፍረት ኣይህልወናን። ስለዚ ኣብ ዘለናዮ ተወሲንና ንነብር ማለት እዩ። እታ ኣብ ዘለኻያ ተወሲንካ ምንባር እያ እታ ኮምፎርት ዞን ትበሃል ማለት እዩ። እታ ምቹእ ውሻጠ። ኣብ ዝለመድካዮ፣ ኣብ ዝረዓምካሉ፣ ኣብ ትፈልጦ ነገራት ጥራይ ተወሲንካ ምትራፍ ማለት እዩ። ህይወት ግን ከምኡ ኣይኮነትን። ህይወት ቀጻልነት ኣለዋ ማለት እዩ። ምስ ግዜ ንስኻ ኸኣ ክትጓዓዝ፣ ክትልወጥ፣ ክትቅይር ይግብኣካ ማለት እዩ። ስለዚ እታ ኮምፎርት ዞን ኣብ ውሽጢ ዘላ ብዙሕ ሓደጋ ዘይብላ፣ ግን ከኣ ንቐጻሊ ግን ሓደጋ ዘለዋ እያ። ምኽንያቱ ኣብ ዘለኻያ ረማዕ ኢልካ እንድሕር ተሪፍካ ብዙሓት ገዲፎምኻ ክኸዱ እዮም። ስለዚ ግዜ ይገድፈካ ኣሎ ማለት እዩ። ድሕሪ ሰብ ትተርፍ ኣለኻ ማለት እዩ። ስለዚ ማዕረ ሰብ ወይ ቅድሚ ሰብ ክትስጉም ድሕር ደኣ ኮይንካ ካብታ ዘላ በዓቲ፣ ካብታ ዘላ ውሻጠ ክትወጽእ ክትኽእል ኣለካ። ንኻልእ ክትፍትሽ፣ ኤክስፕሎር ክትገብር ክትኽእል ኣለካ። ነገራት የማንካ ጸጋምካ ዘለዉ ክትርኢ ክትኽእል ኣለካ። ኣብ ቅድሜኻ ዘለዉ እንታይ እዩ ክትርኢ ክትኽእል ኣለካ። ዕላማኻ ክትጭብጥ እንድሕር ደኣ ኮይንካ፣ ናብቲ ክትበጽሖ ዝደለኻ ነገራት ክትበጽሕ እንድሕር ደኣ ትደሊ ኮይንካ፣ ድልየት ጥራይ ወሳኒ ኣይኮነን። ተግባር እውን ምስኡ ክስነ ስለ ዘለዎ፣ ካብታ ተሓቢእካላ ዘለኻ ምችእቲ ውሻጠ ካብኣ ክትወጽእ ክትኽእል ኣለካ። ክትወጽእ እንከለኻ ኸኣ ሽዑ ናይ ተግባር ሰብ ክትኸውን ማለት እዩ። ኣብቲ ናይ ፐርፎርማንስ ዞን ዝበሃል ኣብኡ ትኣቱ ማለት እዩ። ኣብቲ ክቢ ትኣቱ ማለት እዩ። ኣብዚ ሕጂ ውድቀት ኣሎ፣ ዓወት ኣሎ፣ ኣሳልጦ ኣሎ፣ ከይሰልጠካ እውን ክኸውን ይኽእል። ክትዕወት ትኽእል፣ ከይትዕወት ትኽእል። ነገራት በቲ ዝሓሰብካዮ መገዲ ክኸዱ ይኽእሉ፣ ከይከዱ እውን ይኽእሉ ማለት እዩ። ስለዚ እንታይ እዩ፣ ሓንሳብ እንድሕር ተበጊስና ጉዕዞ፣ እንድሕር ሓንሳብ ተበጊስና ኣብ ጉዕዞና ምስንኻል ከም ዘሎ፣ ዘይምቹእነት ከም ዘሎ፣ ከምዚ ዲስኮምፎርት ክስምዓና ከም ዝኽእል፣ ጉዕዞና ሓርኳኽ ክኸውን ከም ዝኽእል፣ መሰናኽላት ክህልዎ ከም ዝኽእል እንድሕር ንኣምን ኣሊና ኮይንና፣ ንዓወት ተጋማጊምና ከም ዘለና ዝሕብር ሓደ መዳይ እዩ ማለት እዩ። እዚኣ እታ ኮንሰፕት ናይ ኮምፎርት ዞን ማለት እዩ። ስለዚ ኣብ ውሽጥና ኣይንተሓባእ፣ እንታይ ደኣ ካብ ውሽጥና ክንወፅእ ክንክእል ኣለና። ክንወፅእ እንከለና ኢና እቲ ፀገማት በርሃው ኢሉ ዝረኣየና፣ እቲ ብቅድሜና ዘሎ ብድሆ ዝረኣየና። ምስ ንፍትን ኢና ንነገራት ክንልውጦም ንኽእል። ከይፈተንካ ካብ ዘለኻዮ ኮይንካ ከይፈተንካ ግን ንዘለዉኻ ፀገማት ክትብድሆም ኣይትኽእልን ኢኻ። ስለዚ ኣብ ውሽጢ ምቹእ ውሻጤ ምህላው ማለት ምስ ፀገማትካ ተተርኢስካዮም ምንባር ማለት እዩ። ስለዚ ፀገማትና ተተርኢስናዮም ድሕር ንነብር ኣለና፣ እዞም ፀገማት እዚኣቶም ክራብሑ እውን ይኽእሉ እዮም ማለት እዩ። ቁስልኻ ኢኻ ትሓብእ ዘለኻ ማለት እዩ። ፀገማትካ ኢኻ ትሓብኦም ዘለኻ ማለት እዩ። ስለዚ ክትወፅእ ክትኽእል ኣለካ። ምስ ትወፅእ ኢኻ ንዓለም ትቐንያ፣ ምስ ትወፅእ ኢኻ ንዓለም ትሪኣ፣ ምስ ትወፅእ ኢኻ ምስ ሰባት ትራኸብ፣ ምስ ትወፅእ ኢኻ እቶም ከበድቲ ዘይስገሩ ዝመስሉ ሽግራት ክስገሩ ከም ዝኽእሉ ክትፈልጦም እትኽእል ማለት እዩ። መምህር ኣቤል፣ ከቋርጸካ ይቕሬታ። እዚ ክትዛረብ እንጸላኻ ክርድኣኒ ይኽእል ይኸውን ንዓይ ወይ ንኻልእ ክፋል ናይ ተዓዘብትና፣ ንገለ ሰብ ክውን ከኣ ጌና ደይብሩህ ክኸውን ይኽእል እንዲ፣ ኣብነት እንዳሰናኻ እንተተረዳእና ጽቡቕ ነይሩ። ንበል ሓደ ተምሃራይ ክሳብ ኮሌጅ ይበጽሕ እሞ ናይ ቀዳማይ ዲግሪ ይረክብ። ንኽቕጽል ትብዓት ይስእን። ስለዚ ኣብታ ዘለዋ ይውሰን ማለት እዩ። ሓደ ትካል ዝገበረ ሰብ ነጋዳይ ኢንቨስት ገይሩ ትካሉ ከዕቢ ይደሊ፣ ግን ድሌት ጥራይ ኮይኑ ይተርፍ። ኦኬ፣ ክንድዚ ኣውፅኤ፣ ክንድዚ ከዓ ክውስኽ እየ ኢሉ ኣብ ተግባር እንድሕር ኣትዩ ግን ካብቲ ሕቡእ ውሻጠ ወፂኡ ኣሎ ማለት እዩ። ኢንቨስት ገይረ እንድሕር ከሲረኸ እንታይ ኣትወኒ ዝኸስር፣ እተን ዘለዋ ንቁሩብ ገንዘብ ዘናብራኒ ንዐን ጥራይ ሒዘ ክነብር ይሕሸኒ እንድሕር ዝብል ኣልዩ ኮይኑ ክዓቢ እውን ኣይክእልን እዩ። ሜይቢ ኣብ መጨረሻ እውን ክኸስር ይኽእል እዩ። እተን ዘለዎ ገንዘብ እውን ክጠፍኣ ክእላ እየን። ተረዲእና ደሎ? ኦኬ። ብዙሓት ኣለዉ ንዕላማና ከብፅሑና ዝኽእሉ ነገራት፣ ብቁጠባዊ መገዲ፣ ብትምህርቲ መገዲ፣ ብዕቤት ናይ ዝተፈላለየ ናይ ህይወትና ደረጃ መገዲ፣ ብኩሉ መገዲ እንድሕር ደኣ ርኢናዮ ኮይንና፣ ካብቲ ተሓቢእናሉ ተሸጒጥናሉ ዘለና ምስ ንወፅእ ጥራይ ኢና ክንዕወት ንኽእል ማለት እዩ። ተረዲእካኒ ዘለኻ? ስለዚ ሽግራትናስ ንውሽጥና ሒዝና ኣይንንበር። ንደገ ንውፃእ እሞ እቶም ሽግራትና ዝፍትሕሉ መዳያት ክነናዲ እንኽእል ማለት እዩ። ንኣብነት ኣብዚ ኣለዋ ሓደ ሓደ ጥቕስታት ንዓተን ንዛረበለን እሞ ሓደ ክልተ ብድሕሪኡ ኣብ ስክሪን እውን ክወፅእ ስለ ዝኽእል፣ ዝያዳ ክበርሃልና ይኽእል ማለት እዩ። ኣብነት ኣብዚ እንታይ ይብል? ሕጂ ናይ ብሓቂ ሕጉስ ዲኻ ወይሲ መቺኡካ ኢኻ ትነብር ዘለኻ? እቲ ናይ እንግሊዝኛ ትርጉሙ ናብ ትግርኛ ከነብሎ ከለና ኮምፎርት ጥራይ ድዩ ተሰሚዑካ ዘስ ወይ ሕጉስ ህይወት ኢኻ ትነብር ዘለኻ? ኮምፎርት ጥራይ ተሰሚዑካ ትነብር ተለኻ ውሽጢ ውሻጠኻ ኢኻ ዘለኻ። ሕጉስ ህይወት ትሕልፍ ተለኻ ግን ካብቲ ከቢቡካ ዘሎ ነገር ፈንጺካ ወጺኻ ኣለኻ ማለት እዩ። ኣብ ተግባር ኣቲኻ ኣለኻ፣ ተግባርካ ኸኣ ናብ ዓወት ከም ተቋምት ገይሩካ ኣሎ ማለት እዩ። እዚ ሓደ ክስታይ እዩ። ህይወትሲ ካብቲ ውሻጠ ተሓቢእካሉ ዘለኻ ውሻጠ ክትወፅእ እንከለኻ እያ ህይወት ትበሃል ዝብል ስታያት ኣሎ። ኩሉ ነገር ትደልዮሲ ኪኖ ዘፍርሓካ ዘሎ ነገራት ምዃኑ ክትኣምን ክትኽእል ኣለካ። ኩሉ ትደልዮ ነገር ኪኖቲ ዘፍርሓካ ዘሎ ነገራት ከም ዘሎ ክትፈልጥ ክትኽእል ኣለካ። ስለዚ ክትገብሮ ኣለካ። ክዕወት እየ ኣይበል። ፍሽለት እንተጋጠመካ እውን ካብ ፍሽለትካ ተምሃር እዩ ዝብል ዘሎ። ኦኬ። ካልኦት ብዙሓት ነገራት ኣለዉ እዚ ክንዛረበሎም፣ ዓበይቲ ነገራት ኣብ ውሽጢ እቲ ኮምፎርታብል ዞን ዝርከቡ ኣይኮኑን ዝብል ክስታያት ኣሎ። ዓበይቲ ነገራት ወይ ድማ ዓበይቲ ኣቺቭ ንገብሮም ነገራት ሲ ኣብ ውሽጢ እቲ ኮምፎርታብል ዞን፣ ኣብ ውሽጢ እቲ ውሻጠ ዝርከቡ ኣይኮኑን። ካብኡ ምስ ወጻኻ ንዑ ምስ ሰገርካ እዮም ክርከቡ ዝኽእሉ እዩ ዝብለና ዘሎ። እዚ ምናልባት ሓንቲ ላ ዝያዳ ደስ ትብለኒ፣ እቲ ዝዓበየ ሞሳ ካብቲ ዘለኻዮ ምቹእ ውሻጠ ምስ ትወጽእ እዩ ዝርከብ። ንበሮ፣ ነቲ ፍርሕኻ፣ ነቲ ሓደጋ ክመጸኒ እዩ እትብሎ ነገራት፣ ገታኣይ ኣይኹን። ፍርሕኻን እቲ ሓደጋን ከም ሓደ ፕረሪኩዚት ንዓወት ወይ ድማ ከም ሓደ ቅድመ ኩነት ንዓወትካ እዩ። ስለዚ ነዚ ፈሊጥካ ከተብል ክትኽእል ኣለካ። ስለዚ ውሽጥና ንፈትሽ፣ ካብቲ ኣቲናዮ ዘለና በዓቲ ንውጻእ። ምስ ንወጽእ ኢና ንዓለም ክንሪኣ ንኽእል። ኩሉ ነገር በርሃዊ ኢሉ ክረኣየና ዝኽእል ማለት እዩ። እቲ ዓብዪ ኮይኑ ዝስምዓና ዘሎ ሽግር ከማን ምናልባት ምስ ገጠምናዮ፣ ምስ ሓዝናዮ ቀሊል ክኸውን ይኽእል እዩ ንዓና ማለት እዩ። ስለዚ ክንመሃር እንድሕር ደሊና ኮይንና ካብቲ ኮምፎርት ዞን ክንወጽእ ክንክእል ኣለና። ክንህብትም እንተደሊና ካብቲ ተሓቢእናሉ ዘለና ውሻጠ ክንወጽእ ክንክእል ኣለና። ንዝደለናዮ ነገራት ክንጭብጦ እንድሕር ደኣ ኮይንና ካብቲ ተሓቢእናሉ ዘለና ውሻጠ ክንወጽእ ክንክእል ኣለና። ክንወጽእ እንከለና ግን ብድሆታት ኣለዉ፣ ሽግራት ኣለዉ፣ ክገትኡና ዝኽእሉ ብዙሓት ኦብስታክልስ፣ ማሕለኻታት ከጋጥሙና ይኽእሉ እዮም። እዚኣቶም ግን ድምር ናይቲ ናብ ዓወት ከብጽሓና ዝኽእል ሓይሊ ምዃኖም ፈሊጥና ክንሰርሕ ኣለና። ነዚኣ እያ ትብል እታ ኮምፎርት ዞን ማለት እዩ። እወ፣ ምስዚ ክዛረቦ ዝጸናሕካ ሕጂ፣ ናይ ብዙሓት ሃፍታማት ታሪኽ ህይወት ክትርኢ ከለኻ፣ ነዊሕ ሰዓታት ዝሰርሑ ከም ዝነበሩ፣ ገለ ሰብ፣ ኩሉ ሰብ ከኣ ከምኡ ሃፍታም ክኸውን ደሊ፣ ግን ከምቲ ዝሰርሖ ነበሩ ሰዓታት እውን ክሰርሕ ኣይደልን እዩ። እዚኣ ኮይና ትርዳእኒ እታ ኮምፎርት ዞን። እወ። ምስኡ ተኣሳሲሩ፣ ለውጢ ኣቐዲምና ኣብ ናይ ዝሓለፈ ሰሙን መደብ እውን ፈቲሽና ነይርና። ኣብ ኮምፎርት ዞን ምስ መጻኻ፣ እቲ ለውጢ ብውሽጢ ድዩ ድብገስ ወይስ እቲ ደገ እውን ድውስኸሉ ነገራት ኣሎ? ከምቲ ድበልናዮ ንዑ ሴርካ ንክትወጽእ። ክትመጽእ ዘለዋ ድሌት እያ። ኦኬ፣ እቶም ግዳማውያን ረቕሓቲ መብዛሕትኡ ግዜ ነቲ ንብገሰሉ ዘለና ነገራት ክዕብልኹና ይኽእሉ እዮም። ማለት እንታይ እዩ? ሓጋዚ ዝኾነ ነገራት ብደገ ክመጸካ ይኽእል እንድዩ፣ ሳፖርቲቭ ዝኾነ ነገራት። ግን ከኣ ሓደ ሓደ ረቑሓቲ ከኣ ንዓና ንድሕሪት ዝጎትኡና ነገራት ክመጹ ይኽእሉ እዮም። ንኣብነት ሰባት ሓደ ነገር ኢንቨስት ክትገብር ክትደሊ ከለኻ ወይ ናብ ሓደ ምዕራፍ ክትሰጋገር ክትደሊ ከለኻ፣ "እዚኣ ሓደጋ ኣላታ፣ ግደፋ። እዚኣ ከምዚኣ እንድሕር ኮይንካ፣ እዚኣ ከምዚኣ ክትኸውን ትኽእል እያ" ኢሎም ሰባት እንታይ ይገብሩኻ? ካብቲ ሓሲብካዮ ዘለኻ ንድሕሪት ክጎቱኻ ይኽእሉ እዮም። ንኣብነት ንሓደ ዕላማ ክትበጽሖ ሓሲብካ ናይ ብዙሓት ርእይቶታት እንድሕር ኣኪብካ፣ ምናልባት ፌል ክትገብር ትኽእል ኢኻ። ስለዚ ርእይቶ ናይ ሰባት ጽቡቕ እዩ፣ ግን ከኣ መጀመርያ እቲ ወሳኒ ነገር ናትካ ውሽጣዊ ድፍኢት፣ ናትካ ውሽጣዊ ድሌት እዩ ማለት እዩ። እወ። ስለዚ ርእይቶ ሰባት በዝን በትን ከጋጭወካ ይኽእል እዩ። ስለዚ ርእይቶታት ናይ ሰባት ክጋጨወካ ከሎ፣ ምናልባት ናብ ዕላማኻ ዘብጽሓካ ነገራት፣ ዘብጽሓካ ሓይሊ ምናልባት ክደክም ይኽእል ይኸውን እዩ። ስለዚ ርእይቶ ናይ ሰባት ጽቡቕ እኳ እንተኾነ፣ ግን ብዓንደ ርእሱ እቲ ውሽጣዊ ድፍኢት ናትካ እዩ መጀመርያ ከብል ዘሎ። እንታይ እዩ? ዕላማኻ ብንጹር ረኣዮ። ናብኡ ዘብጽሓካ ዓቕሚ ኣለካ ድዩ? ናብኡ ዘብጽሓካ ሓይሊ ኣለካ ድዩ? ኣብ መንጎ ብድሆታት ምስ ዘጋጥሙኻ ኸ ብኸመይ መገዲ ኢኻ ክትሰግሮም እትኽእል? እንታይ ክትገብር ክትኽእል ኣለካ? ዝብሉ ነገራት ኣቐዲምካ ከተስተብህለሎምን ክትሓስበሎምን ክትኽእል ኣለካ ማለት እዩ። እሞ ኣብ መወዳእታ ክውሰኽ ኣሎ ትብሎ ተሎ ዕድል ክበካ። እወ፣ ኣቐዲምና ተዛሪብናሉ ኢና። ሕጂ ህይወትና ሲ ከምዚ ቋሚት ዝኾነት ነገራት ኣይኮነትን። ህይወትና ካብ ሓደ ተበጊሳ ከምኡ እንዳበለት ክልተ፣ ሰለስተ፣ እንዳ ኣርባዕተ እንዳበለት እንዳሰጎመት እንዳዓበየት እያ ትኸይድ ማለት እዩ። ስለዚ ነዚ ጉዕዞ ህይወት ንሕና ኣይንግታእዮ። ኦኬ፣ ኣይንግታእዮ። እንድሕር ክንገትኦ ፈቲና፣ ምናልባት እቲ ክንበጽሖ ንደሊ ነገራት ከይንበጽሖ ንኽእል ኢና። እቲ ንደልዮ ነገራት ከይንረኽቦ ንኽእል ኢና። እቲ ክንዓብዮ ንኽእል፣ ክንምዕብሎ ንኽእል ነገራት ኣብ ሓደ ተወሲንና ክንተርፍ ንኽእል ኢና። ብኡ መጠን ከኣ ህይወትና ብሓደ ውሱን ከባቢ ጥራይ ተወሲና ከም ትተርፍ ክንገብር ንኽእል ኢና ማለት እዩ። ስለዚ ዕዉታት ሰባት፣ ሕጉሳት ሰባት ክንከውን እንድሕር ደሊና፣ ካብቲ ተሓጺርናሉ ዘለና ከባቢ ክንወጽእ ክንክእል ኣለና። ንዓለም ክንፍትሻ ክንክእል ኣለና። ንዓለም ክንሪኣ ክንክእል ኣለና። ዘይተፈልጡ ነገራት ኤክስፕሎር ናይ ምግባር፣ ናይ ምፍታሽ ነገራት ክህልወና ክኽእል ኣለዎ። እዚ ኣብ ትምህርቲ ይሰርሕ፣ ኣብ ንግዲ ይሰርሕ፣ ኣብ ጥዕና ይሰርሕ፣ ኣብ ካልኦት ናይ ህይወት መዳያት እውን ይሰርሕ ማለት እዩ። ስለዚ ካብ ተሸጒጥናሉ ዘለና ከባቢ ንውጻእ። ወጺና ዓለም ንርኣያ፣ ንፈትሻ። ኩሉ ግዜ መቐረት ካብ ምረት እዩ ዝወጽእ። መቐረት ክትረክብ መጀመርያ ምረት ከተሕልፍ ክትኽእል ኣለካ። ህይወት ብድሆ ዝተመልአት እያ። ብድሆ እንድሕር ዘይብላ ኮይና ህይወት ትርጉም የብላን፣ መቐረት የብላን ማለት እዩ። ስለዚ ጽዒርካ ዝረኸብካዮ ነገራት ኩሉ ግዜ እንታይ ትገብሮ ኢኻ? ዋጋ ትረኽበሉ ኢኻ። ከይጸዓርካ ትረኽቦ ነገራት እንድሕር ደኣ ኮይኑ ግን ንዋያ እዩ ዝጠፍእ ማለት እዩ። ንዓኻ ኣይጠቅም፣ ንኻልኦት እውን ኣይጠቅምን ማለት እዩ። ስለዚ ንውጻእ፣ ንጽዓር፣ ንስራሕ። ብድሆታት ከጋጥሙና እዮም፣ ክህልዉ እዮም፣ ክመጹ እዮም። እዚኦም መቐረት ናይ ህይወት ምዃኖም ፈሊጥና የብልሑና እዮም ከኣ እዚኣቶም ማለት እዩ። እዚኦም ምስ ዝህሉ ኢና ንሕና ንበልሕ። እዚኦም ምስ ዝህሉ ኢና ንሕና ብኸመይ መገዲ ተባላሒትና ናብቲ ንደልዮ ዘለና ዕላማ ወይ ሽቶ ክንበጽሕ ንኽእል ንበል። እንተዘይኮይኑ ብድሆታት ፈሪሕኻ፣ ኣብ ቅድሜኻ ዘለዉ ጸገማት ፈሪሕኻ ኣብ ሓደ ቦታ እንድሕር ኮፍ ክትብል ኮይንካ ንስኻ ኣይትዓቢ፣ ሕብረተሰብ ኣይዓቢ፣ ኩልኻ ኣብ ሓደ ተወሲንካ ክትተርፍ ኢኻ ማለት እዩ። ስለዚ ንውጻእ፣ ንፈትሽ፣ ንርኤ፣ ንመራመር፣ ናብቲ ዝብጻሕ ደረጃ መታን ክንበጽሕ። እቶም ኣብ ስምዒትና ዝመጹና ኣይከኣልን እዩ፣ ክግበር ኣይክእልን እዩ፣ ክንፈሽል ኢና ዝብሉ ስክፍታታት፣ ፍርሕታት፣ ሽቑረራታት፣ እዚኣቶም ምስ ወጻና እንድሕር ዘጋጥሙና ኮይኖም፣ እዚኣቶም ናብ ዓወት ዘጋጥሙና ስምዒታት ምዃኖም ክንፈልጦም ክንክእል ኣለና ማለት እዩ። ሓደ ተምሃራይ ንኤግዛም ከጽንዕ እንከሎ ኩሉ ግዜ ኣብ ውሽጡ እንታይ ኣለዎ? ስክፍታ ኣለዎ፣ ፍርሒ ኣለዎ። ኣጽኒዐ ድየ ኣየጽናዕኹን? እዚ ዘጽናዕኽዎ ነገራት ከ ጽባሕ ንግሆ ኣብ መርመራ ምስ ኣትኹ ክዝክሮ እኽእል ድየ ኣይዝክሮን? ነዚ ተዳሊኽሉ ዘለኹ ነገራት ዝበቅዕ ሕቶታት ዶ ይመጽኣኒ ይኸውን? ጽቡቕ ነጥቢ ዶ የምጽእ ይኸውን? እንዳበለ እንዳተሰከፈ እዩ ዘንብብ ማለት እዩ። ዳርጋ ናብ መርመራ ክቐርብ ከሎ ከማን ሓንጎሉ ኤምፕቲ ኮይኑ እዩ ዝስምዖ። ደሓር እታ ወረቐት ምስ መጸቶ ግን ነብሱ ይመዝን ሽዑ፣ ይሪኦ። ኦ ኢሉ እንድሕር ጀሚሩ ሓንሳብ እንታይ ይኸውን? ኩሉ እቲ ሓሳባት ኣብ ውሽጡ ዘሎ እንታይ እዩ ዝኸውን ማለት እዩ? ይወጽእ፣ ይወጽእ፣ ይፍልፍል ማለት እዩ። ኩሉ ግዜ ከም ተምሃሮ ከምኡታት እዩ ዘጋጥመና ማለት እዩ። ናብ መርመራ ቅድሚ ምእታውና ሓንጎልና ዘየሎ ኮይኑ ይስምዓና። ጅምር ምስ ኣበልና ግን ኩሉ ነገር ይወጽእ ማለት እዩ። ልክዕ ኣብ ህይወት ከኣ ከምኡ እዩ ማለት እዩ። ንሓደ ነገር ክትሰርሕ ኢልካ ወጺኻ ከተብል እንከለኻ ምናልባት ዘይተድምዕ ኮይኑ ይስምዓካ። ሓንሳብ ምስ ሓዝካዮ ግን እቲ ኩሉ ፖቴንሻል ኣብ ውሽጥኻ ዘሎ ይወጽእ እሞ ናብ ዓወት የገማግመካ ማለት እዩ። ስለዚ እቲ ፍርሒ፣ እቲ ሽቑረራ፣ እቲ ምስካፍ ዝበሃሉ ነገራት ናብ ዓወት ዘገማግሙና ስምዒታት ምዃኑ ክንፈልጥ ኣለና። እንታይ እዩ ግን ዘሎ? ምሒር ክኸውን የብሉን። መጠኑ ዝሓለፈ ፍርሒ፣ መጠኑ ዝሓለፈ ምሽቓል፣ መጠኑ ዝሓለፈ ሽቑረራ እንድሕር ኮይንካ ግን፣ እዚኣ እታ ኮምፎርት ዞን ትበሃል። ኣብ ውሽጥኻ ተወሲንካ ኢኻ ትተርፍ ማለት እዩ። ፓራላይዝ ትኸውን። ያ፣ እዛ ዘለኹዋ ትሕሸኒ፣ እዘን ሒዘየን ዘለኹ ይኣኽላኒ፣ ካብዚ ንላዕሊ እንታይ ክገብረለይ ኢልካ ኣብ ሓደ ደረጃ ትውሰን ማለት እዩ። ኣብ ተምሃሮ ምዕባለ ናይ ሰባት ንርአ። ብሓደ ኤሌሜንታሪ ንጅምር። ኦኬ፣ ኣብ ኤሌሜንታሪ ዝተርፉና ኣለዉ። ናብ ሃይ ስኩል ንኣቱ። ካብ ሃይ ስኩል ንድሕሪ ዝተርፉና ኣለዉ። ዘርጠብጠብ እንዳልካ ኢኻ ትኸይድ። ኣብ ናይ ማስሎ ሃይራርኪ እንድሕር ርኢናዮ ኮይንና፣ እቲ ዝበዝሐ ፖፑሌሽን ኣብ ታሕቲ እዩ ዘሎ። ውሑዳት ቁንጮ ግን ኣብ ላዕሊ ኢኻ ትሪኦም ማለት እዩ። ስለዚ ኣብ መስርሕ ህይወት እንዳተበልካ፣ እንዳተረፍካ፣ እንዳተነጸልካ፣ እንዳተጸንጸለ ሰብ ውሑዳት ንላዕሊ ይኸዱ ማለት እዩ። ብሓደ ትምህርቲ ጀሚርካ ከለኻ ገሊኦም ፕሮፌሰራት ክበጽሑ ከለዉ፣ ገሊኦም ከኣ ኣብ ታሕቲ ደረጃ ይበጽሑ ማለት እዩ። እንታይ እዩ እዚ? ነቲ ኣብ ቅድሜና ዘሎ ብድሆ፣ ዘጋጥመና ብድሆ ብማዕረ መጺኡና እንከሎ፣ ገሌና ኦቨርካም ናይ ምግባር ዓቕምና ላዕሊ ይኸውን ንሰግሮ፣ ገሌና ግን ብኡ ተዳሂልና ንተርፍ እሞ ንድሕሪት ንጉተት ማለት እዩ። እዚኣ እያ እታ ኣምር፣ እታ ምስጢራስ እዚኣ እያ ማለት እዩ። እምበኣርከስ ዝኸበርኩም ተዓዘብትና፣ ንሎሚ ኣዳሊና ዝነበርና መደብ ኣብዚ ክንዛዘም ኢና። ዝመጽእ ሰሙን ብኻልእ ትሕዝቶ ሒዝናልኩም ክንምለስ ምዃና ቃል እንዳኣተና፣ ምስ መምህር ኣቤል ኣብርሃ ንገብሮ ዕላል እውን ቀጻሊ እዩ። ብተወሳኺ ክለዓል ኣለዎ ትብልዎ ኣርእስቲ እንተሎ ብኮመንት ክትጽሕፉልና ትኽእሉ ምዃንኩም ክንሕብር ንፈቱ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም።